ሰላም፣ ከመይ ተምስዩ ተኸታተልቲ ኣገልግሎት ቴሌቪዥን ኤርትራ? ሰዓት 9 ኮይኑ ንሎሚ ረቡዕ ምሸት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ሳምሶን ሃይለ። ፈለማ ቀንዲ ኣርእስታት ዜና። ሎሚ ብዝተገብረ መርመራታት 96 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 52 ተፋንዮም። ሃገራዊ ፈተና ሻሙናይ ክፍሊ ኣብ መላእ ሃገር ክወሃብ ጀሚሩ። ሓዳሪት ቤት ትምህርቲ ስነ ኪነት ዊና 297 ተምሃሮ ኣመሪቓ። መራሕቲ ኣሜሪካን ሩስያን ኣብ ጀኔቫ ስዊዘርላንድ ቀጥታዊ ርክብ ኣካይዶም። መንግስቲ ደቡብ ኣፍሪቃ ናህሪ ለበዳ ኮቪድ-19 ንምቁጽጻር ተፋኺሱ ዝጸንሐ እገዳታት ዳግም ክጸንዕ ኣዚዙ። መንግስቲ ህንዲ ማሕበራዊ መራኸቢ ትዊተር ንዝወጸ ሕጋጋት ቴክኖሎጂ ሓበሬታ ደይመደይ ኢሉ ይጥሕሶ ከም ዘሎ ከሲሱ። ሓበሬታ ካብ ሚኒስትሪ ጥዕና። ሎሚ 16 ሰነ ኣብ መወሸቢ ማእከላት ዞባታት ማእከል፣ ደቡብ፣ ዓንሰባን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 96 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 64 ኣብ ኣስመራ ዞባ ማእከል፣ 13 ኣብ ዞባ ደቡብ ማለት ኣርባዕተ ኣብ መንደፈራ፣ ሰለስተ ኣብ ደቀምሓረ፣ ሰለስተ ኣብ ጾሮና፣ ክልተ ኣብ ድባርዋ፣ ሓደ ኣብ ሰንዓፈ፣ 10 ኣብ ከረን ዞባ ዓንሰባ፣ ከምኡውን ትሽዓተ ኣብ ዞባ ጋሽ ባርካ ማለት ክልተ ኣብ ተሰነይ፣ ክልተ ኣብ ጎልጅ፣ ክልተ ኣብ ኣዲባራ፣ ክልተ ኣብ ዓሊግድር፣ ሓደ ድማ ኣብ ባረንቱ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 52 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተረኽቡ ዜጋታት ክሳብ ሎሚ 5108 በጺሑ ኣሎ። 4538 ካብዚኦም ሓውዮም ዝተፋነዉ፣ 17 ብሞት ዝተፈልዩ፣ 553 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 16 ሰነ 2021። ብጀነራል ዝፍለጥ ሃገራዊ ፈተና ሻሙናይ ክፍሊ ሎሚ ኣብ መላእ ሃገር ከምኡውን ኣብ ሱዳን ክወሃብ ጀሚሩ ኣሎ። ወኪል ኤሪና ናዝሬት በይን ንዘዳለወቶ ጸብጻብ ሳምራዊት ሊብዮ ከተቕርቦ እያ። ሃገራዊ ፈተና ሻሙናይ ክፍሊ ማለት ጀነራል ካብ ሎሚ 16 ሰነ ኣብ መላእ ሃገር ክወሃብ ጀሚሩ። ካብ ጨንፈር ምዘናን ሃገራዊ መርመራን ሚኒስትሪ ትምህርቲ መምህር ዲኒ መሓመድ ንኤሪና ኣብ ዝሃብዎ ሓበሬታ፣ እዚ ሓሙሽተ ዓይነታት ትምህርቲ ዘጠቓልልን ክሳብ 18 ሰነ ዝቕጽልን ፈተና ኣብ ውሽጢ ሃገር ኣብ 402 ነቑጣታት ከምኡ እውን ኣብ ሱዳን ብጠቕላላ ኣብ 403 ከም ዝወሃብ ገሊጹ። ኣብ ሙሉእ ሃገር ሓንቲ ነቑጣ ናይ ደገ ወሲድካ 403 ሰንተራት ኣለና ማለት እዩ። ኣብዘን 403 ሰንተራት ሓይልታት ምክልኻል፣ ምሸታዊ፣ ኩሉ ሓዊስካ ዳርጋ ኣስታት 51,000 ዝኾኑ ተምሃሮ ክሳተፉ ትጽቢት ይግበር ማለት እዩ። ካብዞም 51,000 ተምሃሮ 47.2 ደቂ ኣንስትዮ ይርከባ ማለት እዩ። ብፍሉይ ሎሚ ዓመት ብሰንኪ እዚ ኮቪድ ኣብ ጅዳን ኣብ ሪያድን ቀጻሊ ዝግበር ዝነበረ ሎሚ ዓመት ኣይክህሉን እዩ። ናይ ሎሚ ዓመት ተፈተንቲ ኣብ ዞባ ዓንሰባ 6199፣ ኣብ ዞባ ደቡብ 16,600፣ ኣብ ዞባ ጋሽ ባርካ 8500፣ ኣብ ዞባ ማእከል 13,600፣ ኣብ ዞባ ሰሜናዊ ቀይሕ ባሕሪ 4600፣ ኣብ ዞባ ደቡባዊ ቀይሕ ባሕሪ ድማ 800፣ ብጠቕላላ ልዕሊ 50,000 ምዃኖም ዝጠቐሰ መምህር ዲኒ፣ 47.2 ሚእታዊት ካብኣቶም ደቂ ኣንስትዮ ምዃነን ኣረዲኡ። ተፈተንቲ ኣብ ስሩዕ መኣዲ ትምህርቲ ዝጸንሑ ተምሃሮ፣ ከምኡ እውን ብምሸታዊ ክመሃሩ ዝጸንሑን ኣባላት ሓይልታት ምክልኻልን ካልኦትን ከም ዝርከቦም ድማ ብተወሳኺ ኣብሪሁ። ከምቲ ክንሰርሐሉ ዝጸናሕና፣ ሚኒስትሪ ጥዕና ዝበና መምርሒ ተኸቲልና ልዑል ጥንቃቐ ብምግባር፣ ኩሎም ተምሃሮ፣ ኩሎም ተሳተፍቲ ኣብቲ መደብ ዘለዉ ወለዲ ልዑል ጥንቃቐ ገይሮም ክኸዱ ከም ዘለዎም ነዘኻኽር ንፈቱ። ሃገራዊ ፈተና ሻሙናይ ክፍሊ ማለት ጀነራል ኣብ ዝሓለፈ ዓመት ብሰንኪ ስግኣት ለበዳ ኮቪድ-19 ንምግትኡ ዝተኣወጀ ቅጥዕታትን ከም ዘይተኻየደ ይፍለጥ። ኣብ ንኡስ ዞባ ናቕፋ እትርከብ ኣሕዳሪት ቤት ትምህርቲ ስነ ኪነት ዊና ንክልተ ዓመት ዘምሃረቶም 90 ደቂ ኣንስትዮ ዝርከብዎም 297 ተምሃሮ ብ13 ሰነ ብሰርቲፊኬት ተመሪቓ። ተመረቕቲ 46 ብዕረያ መኪና፣ 39 ብስራሓት ሓጺን፣ 46 ብኤሌክትሪሲቲ፣ 40 ብስራሓት ህንጻ፣ 46 ብጽርበት ዕንጸይቲ፣ 36 ብጽርበት ሓጺን፣ 24 ብቕየሳ፣ 20 ድማ ብንድፊ ዝሰልጠኑ ምዃኖም ዳይረክተር እታ ቤት ትምህርቲ መምህር ቃለኣብ ዘርኡ ሓቢሩ። መምህር ቃለኣብ ኣስዒቡ፣ ኣብዛ ተወዳዳርነት እናሓየለ ዝመጸላ ዘሎ ዓለም ንኹሉ ዘጋጥም ብድሆታት ንምግጣም ዘኽእል ወሳኒ ዕጥቂ ትምህርቲ ጥራይ ምዃኑ ብምጥቃስ፣ ተምሃሮ ዝቐሰምዎ ትምህርቲ መበገሲ ምዃኑ ተገንዚቦም፣ ሞይኦም ንምዕባይ ክተግሁን ኣብ ሃገራዊ መደባት ልምዓት እጃሞም ከዕዝዙን ተላብዮም። ወኪል ተመረቕቲ ብጊዱ፣ ኣብዚ ደረጃ ክበጽሑ ንዘብቅዕዎም ህዝብን መንግስትን ብስራሕን ጻዕርን ሞሶኦም ንምኽፋል ድልዋት ከም ዘለዉ ኣረጋጊጹ። ኣብ እዋን ሓርነታዊ ቃልሲ ኣብ 1985 ኣብ ምብራቓዊ ሳሕል ኣራግ ኣገልግሎት ክትህብ ዝጀመረት ኣሕዳሪት ቤት ትምህርቲ ስነ ኪነት ዊና፣ ዛጊት 856 ደቂ ኣንስትዮ ዝርከብኦም 3351 ተምሃሮ ብሰርቲፊኬት ከም ዘመረቐት ሰነዳታ የነጽር። ኮም ዝሰረቱ ማእቶታዊ ዕዮ ኣብ ምጽጋንን ምትዕርራይን ካልኣይ ደረጃ ጽርግያታት ኣድማዒ ውጽኢት ይርከቦ ከም ዘሎ ካብ ክፍሊ ህንጻዊ ልምዓት ዞባ ዓንሰባ ዝተረኽበ ሓበሬታ ነጺሩ። ብልዑል ስታፌ ህዝብን ሰራዊትን ዝሰላሰል ወፈራታት ኣብ ማሕበረ ቁጠባዊ ህይወት ነበርቲ ኣገዳስነቱ ልዑል ምዃኑ ዝሓበረ ኣብ ክፍሊ ህንጻዊ ልምዓት ሓላፊ ጨንፈር ካልኣይ ደረጃ ጽርግያታት ኣቶ ሃይለ ኣስፍሃ፣ ኣብ ኩለን ንኡስ ዞባታት ብሰፊሕ ተሳትፎ ህዝብን ሰራዊትን ቀጻሊ ጽገናታት ከም ዝውደብ ብምሕባር፣ ኣብ ስሉጥነትን ውሕስነትን ኣገልግሎት መጓዓዝያ ኣበርክቶ ከም ዘለዎ ገሊጹ። ጂኦግራፊያዊ ቅርጺ ዞባ ዓንሰባ ቁልቁለትን ዓቐብን ዝዓብለሎ ስለ ዝኾነ፣ መስመራት መጓዓዝያ ብሓፈሻ ናይ ካልኣይ ደረጃ ጽርግያታት ከኣ ብፍላይ ቀጻሊ ምክትታልን ጽገናን ከም ዘድልዮ ዝጠቐሰ ኣቶ ሃይለ፣ ክሳብ መሰረታዊ ፍታሕ ዝርከቦ እቲ ኮማዊ ተበግሶታት ክሕይል ኣዘኻኺሮም። ኣብ መወዳእታ ኣቶ ሃይለ፣ ካብ ከተማ ከረን ናብ ንኡስ ዞባታት ዝወስድ፣ ከምኡውን ንከባቢታትን ዓድታትን ዝተናኽፍ ሃገራዊ ጽርግያታት ምትዕርራይ ክግበረሉ ኣብ ምርድዳእ ተበጺሑ ከም ዘሎ ሓቢሮም። ኣብ ንኡስ ዞባ ጋላ ነፍሒ፣ ካብ ከተማ ኣስመራ ንሸነኽ ደቡብ 23 ኪሎ ሜተር ርሒቓ ኣብ እትርከብ ዓዲ ኣርዓዳ፣ ብጸሓያዊ ጸዓት ዝሰርሕ ፕሮጀክት ስተ ማይ ትማሊ ተመሪቑ። ወኪል ኤሪና ናዝሬት በይን ብመልክዕ ጸብጻብ ንዘዳለወቶ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ዓዲ ኣርዓዳ ንኡስ ዞባ ጋላ ነፍሒ፣ ብልዕሊ 2 ሚልዮን ናቕፋ ዝተዋደደ ፕሮጀክት ቀረብ ዝስተ ማይ ብ15 ሰነ ተመሪቑ። እቲ ብጸሓያዊ ጸዓት ዝሰርሕ ፕሮጀክት፣ 250 በርሚል ዝሕዝ ገንኢ፣ ኣርባዕተ መዐደሊ ነቑጣታትን ን3450 ሜትሮ ዝተዘርግሐ ሻምብቆታትን ከም ዘጠቓልል፣ ሓላፊ ጨንፈር ማይ ዞባ ማእከል ኣቶ ግርማይ ተኽለኣብ ሓቢሩ። ኣብ ዓዲ ኣርዓዳ ውሑስ ምንጪ ጽሩይ ዝስተ ማይ ብዘይምጽንሑ፣ ነበርቲ ከቢድ ጸገም ከም ዝነበሮም ዝገለጸ ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮውሃንስ፣ እቲ ፕሮጀክት ቀጻልነቱ ንኽወሓስ ጻዕርታቶም ከሐይሉ ጸዊዑ። ዳይረክተር ጨንፈር ልምዓትን ቀረብ ማይን ዞባ ማእከል ኣቶ ምስግና ገብረስላሴ ብወገኑ፣ ነበርቲ ዓዲ ኣርዓዳ ተጠቀምቲ ጽሩይ ማይ ክኾኑ ብምብቅዖም የውሃና ድሕሪ ምባል፣ ዕድመ እቲ ፕሮጀክት ክናዋሕን እቲ ዝድለ ኣገልግሎት ንኽህብን ነበርቲ ክንክን ክገብሩሉን ውሕሉል ኣጠቓቕማ ከዘውትሩን ተላብዮም። ደቂ ኣንስትዮ ዓዲ ኣርዓዳ ኣብ ዝሃብኦ ርእይቶ፣ ቅድሚ ሕጂ ማይ ንምጉራት 3 ኪሎ ሜተር ክጓዓዛ ይግደዳ ምንባረን፣ እዚ ድማ ሃልኪ ግዜን ጉልበትን ከም ዝነበሮ ብምጥቃስ፣ ሕጂ ግን ጸገመን ምሉእ ብምሉእ ስለ ዝተፈትሐ፣ ግዜአን ኣብ ምምዕባል ነብሰንን መነባብሮኦንን ከም ዘውዕልኦ ገሊጸን። ኣብ መወዳእታ፣ ኣብቲ ስራሕ ኣበርክቶ ንዝገበሩ መሻርኽትን ደቂ ዓድን ናይ ምስጋና ወረቐት ተዓዲሉ። ዓዲ ኣርዓዳ ካብ ከተማ ኣስመራ ንሸነኽ ደቡብ 23 ኪሎ ሜተር ርሒቓ ትርከብ። ኣብ ዞባ ደቡባዊ ቀይሕ ባሕሪ ብወለንታውያን ዝልገስ ደም ካብ ግዜ ናብ ግዜ ዘርእዮ ዘሎ ዕብየት ሰሪጹ ንዘሎ ንቕሓት ዝምስክር ምዃኑ ተገሊጹ። ኣቦ ወንበር ማሕበር ወለንታውያን ለገስቲ ደም ኣብቲ ዞባ ኣቶ ዑስማን ዓብዱልቃድር ምስ ኣባላት ማሕበርን ናይ ስራሕ መሻርኽትን ኣብ ዝገበሮ ርክብ፣ ማሕበር ወለንታውያን ለገስቲ ደም ኣብቲ ዞባ ሓጺር ዕድመ ዘለዎ እኳ እንተኾነ፣ ሳላቲ ምስ መሻርኽቲ ኣካላት ብምውህሃድ ዝተኻየደ ጎስጓሳትን ዝተኣተወ ውዳበታትን ቁጽሪ ወለንታውያንን ለገስትን ከም ዝዓበየ ብምብራህ፣ ኣብ 2020 ካብ ዝተለገሰ ደም እቲ 92% ብወለንታውያን ዝተለገሰ ምንባሩ ገሊጹ። ቅድሚ ምምስራት ማሕበር ክልገስ ዝጸንሐ ደም ኣብ ስድራ ቤታት ዝተመርኮሰ ምንባሩ ዝጠቐሰ ኣቶ ዑስማን፣ ዝልገስ ደም ምሉእ ብምሉእ ብወለንታውያን ክሽፈን ምእንቲ፣ ኣብ ከተማ ዓሰብ ተሓጺሩ ዝጸንሐ ንጥፈታት ማሕበር ንምስፋሕ መደብ ከም ዘሎ ኣነጺሩ። ግዝያዊ ሓላፊ ጨንፈር ሚኒስትሪ ጥዕና ኣብ ዞባ ደቡባዊ ቀይሕ ባሕሪ ኣቶ መሓመድ ኣንዋር ብወገኑ፣ ዝሓለፈ ዓመት ብወለንታውያን ካብ ዝተለገሰ ደም እቲ ዝበዝሐ ኣብ ክፍሊ መወለዳን ከም ዝወዓለ ብምጥቃስ፣ ንተራ ወለንታዊ ልግሲ ደም ኣብ ምድሓን ህይወት ዜጋታት ብሓፈሻ፣ ህይወት ኣዴታትን ዕሸላትን ድማ ብፍላይ ኣገዳሲ ስለ ዝኾነ፣ ንምሕያል ማሕበር ዘድሊ ደገፍ ከም ዝግበር ኣረጋጊጹ። ኣብቲ ኣጋጣሚ ንኣገዳስነት ልግሲ ደም ዝምልከት ኣስተምህሮ ብሞያውያን ጥዕና ክወሃብ እንከሎ፣ ማሕበር ወለንታውያን ለገስቲ ደም ንምሕያል ኣበርክቶ ንዝገበሩ ትካላትን ውልቀ ሰባትን ወረቐት ምስክር ተዓዲሉ። ኣብ ዓዲ ሓሰሮ ንኡስ ዞባ እምኒ ሓይሊ ዝሓለፈ ክራማት ሕርሻታቶም ብበረድ ዝተደምሰሰ ወገናት ናይ እኽሊ ሓገዝ ተገይሩሎም። እቲ ኣብ ወጻኢ ብእትቕመጥ ስድራ ቤት ኣቶ ሃብታይ ክንፉ ዝተለገሰ 151 ኩንታል መሸላ ን127 ስድራ ቤታት ከም እተመቓርሐ ወኪል ኤሪና ሓቢራ። ሓገዝ ዝተገብረሎም ወገናት ስለቲ ዝተገብረሎም ሓገዝ ምስጋንኦም ኣቕሪቦም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታል ክትቅጽሉ ደጊምና ብኽብሪ ንዕድም። ፕረዚደንት ኣሜሪካ ጆ ባይደንን ፕረዚደንት ሩስያ ቭላድሚር ፑቲንን ሎሚ 16 ሰነ ኣብ ከተማ ጀኔቫ ስዊዘርላንድ ቀጥታዊ ርክብ ኣካይዶም። ኣብዚ ልዑል ግምት ዝተዋህቦ ርክብ ኣብ ጉዳይ ምቁጽጻር ፍርያትን መሸጣን ዝተራቐቐ ኣጽዋር፣ ክልቲኤን ሃገራት ኣብ ንሓድሕደን ኣንቢረንኦ ዘለዋ እገዳታት፣ ኣህጉራዊ ርጉእነት፣ ከምኡውን ካልኦት ጂኦፖለቲካዊ ዛዕባታት ከም እተዘራረቡ ተቓሊሑ። ክልቲኦም ወገናት በብወገኖም ኣብ ዝሃብዎ ጋዜጣዊ መግለጺ፣ ኣባሪሮሞም ዝጸንሑ ኣምባሳደራት ብምምላስ፣ ተፈጢሩ ንዘሎ ምትፍናን ንምትህድዳእ ክሰርሑ ከም እተሰማምዑ ነጺሮም። እቲ ርክብ ኣብ ሃናጺ ጽምዶ ዝተመርኮሰ ምንባሩ ዝገለጹ ክልቲኦም መራሕቲ፣ ኣብ መጻኢ ተወሳኺ ርክብ ክካየድ ከም እተረዳድኡ ኣፍሊጦም። መንግስቲ ደቡብ ኣፍሪቃ ናህሪ ለበዳ ኮቪድ-19 ንምቁጽጻር ተፋኺሱ ንዝጸንሐ ቅጥዕታት ማሕበራዊ ምርሕሓቕ፣ ናይ ምንቅስቓስ እገዳታትን ሰዓታት እቶ እቶን ዘጠቓልል ስጉምትታት ዳግም ክጸንዕ ወሲኑ። ፕረዚደንት ስሪል ራማፎሳ ብ15 ሰነ ኣብ ዝሃቦ መግለጺ፣ ተወሲኑ ዝጸንሐ ሰዓታት እቶ እቶ ብሰዓት ብምንዋሕ ካብ ሰዓት 10 ምሸት ክሳብ 4 ወጋሕታ ክኸውን ከም እተወሰነ ኣፍሊጡ። ብዘይካዚ፣ ማሕበራዊ ምርሕሓቕን ምውዳይ ናይ ኣፍን ኣፍንጫን መሸፈንን ግድነታዊ ክኸውን፣ ኣብ ውሽጢ ዕጹው ኣዳራሻት ዝግበር ሃይማኖታዊ ምትእኽኻብ ካብ 50 ሰባት ብዘይበዝሑ ክካየድ፣ ማሕበራውን ህዝባውን ጽምብላት ድማ ኣብ ዕጹው ኣዳራሻት ትሕቲ 50፣ ኣብ ክፉት ቦታታት ድማ ትሕቲ 100 ጥራይ ክኸውን ከም እተወሰነ ፕረዚደንት ራማፎዛ ሓቢሮም። ትካላት መሸጣ መስተ ክፉት ዝኾነሉ ሰዓታት እውን ካብ ሰዓት 10 ቅድሚ ቀትሪ ክሳብ ሰዓት 6 ድሕሪ ቀትሪ ጥራይ ምዃኑ እዩ መንግስቲ ደቡብ ኣፍሪቃ ኣፍሊጡ። ኣብ ደቡብ ኣፍሪቃ ዕለታዊ ዝምዝገብ መልከፍቲ ኮቪድ-19 ኣብ ዝሓለፈ ክልተ ሳምንቲ ብገምጋም ብልዕሊ ዕጽፊ ከም ዝዛየደ ጸብጻባት ጥዕና እታ ሃገር ኣነጺሮም። ልዕሊ 1.7 ሚልዮን መልከፍትን ልዕሊ 58,000 ሞትን ዝተመዝገበላ ደቡብ ኣፍሪቃ፣ ኣብ ኣፍሪቃ ብለበዳ ኮቪድ-19 ብቐዳማይ ደረጃ ትጽዋዕ። መንግስቲ ህንዲ ማሕበራዊ መራኸቢታት ትዊተር ንዝወጸ ሓድሽ ሕጋጋት ቴክኖሎጂ ሓበሬታ ዳይ መደይ ኢሉ ይጥሕሶ ከም ዘሎ ብምኽሳስ፣ ካብ ኣገልግሎት ደው ከብሎ ከም ዝኽእል ሎሚ 16 ሰነ ኣብ ዘውጽኦ መግለጺ ጠንቂቑ። ሚኒስትሪ ሓበሬታን ቴክኖሎጂን ህንዲ ኣብ መግለጺኡ፣ ትካል ማሕበራዊ መራኸቢታት ትዊተር ዘካይዶ ዘሎ ንጥፈታት ንሕጊ ዝጥሕስ ኣብ ርእሲ ምዃኑ፣ ንመንግስቲ ህንድን መሓውራቱን ዘቆናጽብ እውን ከም ዝኾነ ሓቢሮም። መንግስቲ ህንዲ ኣብ ሃገሩ ንዝነጥፋ ትካላት ማሕበራዊ መራኸቢታት ብዝምልከት ኣብ ዝሓለፈ ወርሒ ለካቲት ለካቲት ዘውጽኦ ሓድሽ ሕጊ፣ እተን ትካላት ምንጪ ኣብ ገጻተን ዝተዘርግሐ ሓበሬታ ብንጹር ከፍልጣ፣ ከምኡውን ብመንግስትን ትካላት ጸጥታን ህንዲ ንዝተዋህበን ትእዛዝ ብዝቐልጠፈ ከተግብራ ዝእዝዝ እዩ። እቲ ሓድሽ ሕጊ፣ ትካላት ማሕበራዊ መራኸቢታት ዝያዳ ሓላፍነታውያን ክኾና ዝወጸ ምዃኑ ዝጠቐሰ ሚኒስትሪ ሓበሬታን ቴክኖሎጂን ህንዲ፣ ብመንግስትን መሓውራቱን ክእለ ዝተደልየ ሓበሬታ ኣብ ውሽጢ 36 ሰዓታት ክኣልዮ፣ ምስ ሳይበራዊ ንጥፈታት ብዝተኣሳሰር ኣብ ዝካየድ መርመራታት ክተሓባበራ ኣብ ዝሕተተሉ ድማ፣ ኣብ ውሽጢ 72 ሰዓታት ምላሽ ክህባ ዘገድድ ምዃኑ ኣፍሊጡ። ብዘይካዚ፣ ኣብ ህንዲ ዝነጥፋ ትካላት ማሕበራዊ መራኸቢታት ምስ ባህሊ፣ ስነ ምግባርን ክብርታትን ህንዲ ዘይሳነ ነውራምን ኣነዓዓብን ትሕዝቶ ካብ ገጻተን ክኣልዮ ኣብ ዝሕተታሉ ብዝቐልጠፈ ክኣልዮ ከም ዝግባእ እቲ ሚኒስትሪ ኣስሚሩሉ። ብዘይካዚ፣ ከም ኔትፍሊክስን ኣማዞንን ዝኣመሰላ ብመንገዲ ኢንተርነት ፊልምታትን ካልእ መዘናግዒ መደባትን ኣብ ምዝርጋሕ ዝነጥፋ ትካላት፣ ንዝዘርግሕኦ ፊልምታት ይኹን ካልእ መደባት ብዕድመ ተኸታተልቲ ኣብ ሓሙሽተ ደረጃታት ክፈላልዮን ጥቡቕ ምቁጽጻር ክገብራን እቲ መንግስቲ ህንዲ ዘውጽኦ ሓድሽ ሕጊ ይእዝዝ። ማሕበራዊ መራኸቢታት ትዊተር ኣብ ውሽጣዊ ጉዳያተን ምትእትታው ክገብር ከም ዝፍትን ዝወቕሳ ብርክት ዝበላ ሃገራት ናይ ምእጋድ ስጉምትታት ክወስዳ ምጽንሐን ዝሕብሩ ጸብጻባት፣ ናይጄርያ ናይ ቀረባ ኣብነት ምዃና ይገልጹ። ኣሜሪካን ኤውሮጳዊ ሕብረትን ኣብ መንጎኦም ዝጸንሐ ንግዳዊ ዘይምቅዳው ንምፍታሕ ተሰማሚዖም። ላዕለዎት ሰብ መዚ ኤውሮጳዊ ሕብረት ፕረዚደንት ጆ ባይደንን ትማሊ 15 ሰነ ኣብ ብራስልስ ኣብ ዘካየድዎ ርክብ እዩ እቲ ስምምዕ ተበጺሑ። ክልቲኦም ወገናት ብጉዳይ ድጎማ ኩባንያታት መፍረ ነፈርቲ ቦይንግን ኤርባስን ኣብ ሓድሕዶም ናይ ቀረጽ ወሰኽ ከም ዝገበሩ፣ ብሰንኩ ድማ ንግዳዊ ዝምድናኦም ከም ዝሻሕከረ ጸብጻባት የረድኡ። ብመሰረት እዚ ተበጺሑ ዘሎ ስምምዕ፣ ኣሜሪካን ኤውሮጳዊ ሕብረትን ካብቲ ዝወሰንዎ ታሪፍ ኣስታት 12 ቢልዮን ዶላር ክስርዙ ምዃኖም ተፈሊጡ። እቲ ስምምዕ፣ ኣሜሪካ ኣብ ልዕሊ ፍርያት ኣሉሚንዩምን ሓጺንን ኤውሮጳዊ ሕብረት ኣቐዲማ ንዝወሰነቶ ታሪፍ ዳግመ ግምት ክትገብረሉ ዘእንፍት ምዃኑ እውን ተገሊጹ። ኣብ መንጎ ኣሜሪካን ኤውሮጳዊ ሕብረትን ተኸሲቱ ዝጸንሐ ንግዳዊ ዘይምቅዳው፣ ንውድብ ንግዲ ዓለም ከይተረፈ ከቢድ ጸቕጢ ፈጢሩሉ ከም ዝጸንሐ ጸብጻባት ይሕብሩ። እስራኤል ናብ ሎሚ 16 ሰነ ኣብ ዘውግሐ ለይቲ ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ምንቅስቓስ ሓማስ ደብዳብ ነፈርቲ ኣካይዳ። እቲ ደብዳብ መልሰ ግብሪ ናይቲ ካብቲ ምንቅስቓስ ዝወጸ ተጻብኦታት ምዃኑ እያ እስራኤል ሓቢራ ዘላ። እዚ ሓድሽ ወተሃደራዊ ምዕባለታት ድሕሪ እቲ ኣብ ዝሓለፈ ወርሒ ግንቦት ኣብ መንጎ እስራኤልን ሓማስን ንክልተ ሳምንቲ ዝቐጸለ ግጭት ንምግታእ ብመንጎኝነት ግብጺ ዝተበጽሐ ስምምዕ ምቁራጽ ተኹሲ ናይ ፈለማ እዩ። እስራኤል እቲ ደብዳብ ንወተሃደራዊ ዒላማታት ሓማስ ዘነጻጸረ ምዃኑ ብምግላጽ ከም እተሐይሎ ኣፍሊጣ ኣላ። በዚ ሓድሽ ደብዳብ ንዝወረደ ሰብኣውን ንዋታውን ክሳራታት ዝገልጽ ሓበሬታ ዛጊት የለን። ካብ 10 ግንቦት ኣብ መንጎ እስራኤልን ምንቅስቓስ ሓማስን ንክልተ ሰሙን ብዝተኻየደ ምልውዋጥ ደብዳባት መብዛሕትኦም ፍልስጤማውያን ዝኾኑ ልዕሊ 230 ሰባት ክቕተሉ እንከለዉ፣ ኣስታት 1900 ካልኦት ከም ዝቖሰሉ ጸብጻባት ይጠቕሱ። እቲ ኣብ ትሕቲ ቅርጺ ወሽመጥ ቃዛ ከቢድ ዕንወት ዘውረደ ደብዳብ፣ ድሕርቲ ኣብ 2014 ዝተኻየደ ተመሳሳሊ ፍጻመ፣ ዝዓበየ ሰብኣውን ንዋታውን ክሳራታት ዘስዓበ ምንባሩ ይዝከር። ናይ መወዳእታ ዜና። ክሊማዊ ዋዒ ናብ ንቡር ክምለስ ኣብ ዘይክእለሉ ደረጃ ከም ዝበጽሐ ኣብ ኣርክቲካዊ ውቅያኖስ ዝተኻየደ ሓድሽ ኣከባብያዊ መጽናዕቲ ሓቢሩ። ብመሰረት እቲ ካብ 20 ሃገራት ዝተዋጽኡ ልዕሊ 300 ክኢላታት ዝተሳተፍዎ መጽናዕቲ፣ ብፍላይ ኣብ ዞባ ኣርክቲክ ተኸሲቱ ዘሎ መጠን ዋዒ ኣብ ካልእ እዋን ከም ዘየጋጠመ ተፈሊጡ። ብሰንኩ ድማ ኩምራታት በረድ ኣርክቲክ እናተገማምዑ ናብ ማያዊ ኣካላት ክጥሕሉ ምርኣይ ልሙድ ኮይኑ ከም ዘሎ እቲ ንልዕሊ ሓደ ዓመት ዝተኻየደ መጽናዕቲ ነጺሩ። መጠን ምከት ኩምራታት በረድ ሰሜናዊ ንፍቀ ክቢ ከም ዝወሰኸ እኳ ክግለጽ እንተጸንሐ፣ እቲ ካብ ዝሓለፈ ዓመት ክካየድ ዝጸንሐ ሓድሽ መጽናዕቲ ግና ብዛዕባ እቲ ኣከባብያዊ ተርእዮ ንጹር ሓበሬታ ከም እተረኽቦ ጸብጻባት የረድኡ። ብሰንኪ ምከት ኩምራታት በረድ ዞባ ኣርክቲክ ኣብቲ ከባቢ ዘሎ ዕቑር ባህርያዊ ሃብቲ ንምጉሕጓሕ ምቹእ ምዃኑ ይሕበር። በዚ ድማ ሓያላን ሃገራት ንምምዝማዙ ገዚፍ ባጀትን ቴክኖሎጂያውን ወፍሪ ከካይዳ ጀሚረን ምህላወን ነቲ ዞባ ብቐረባ ዝከታተሉ ወገናት ይጠቕሱ። ንሰዓት እዚ ዝተዳለወ ዜናዊ መሰናድኦ ንምዝዛም ቀንዲ ኣርእስታት ዜና ክደግመልኩም። ሎሚ ብዝተገብረ መርመራታት 96 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 52 ተፋንዮም። ሃገራዊ ፈተና ሻሙናይ ክፍሊ ኣብ መላእ ሃገር ክወሃብ ጀሚሩ። ኣሕዳሪት ቤት ትምህርቲ ስነ ኪነት ዊና 297 ተምሃሮ ብሰርቲፊኬት ኣመሪቓ። መራሕቲ ኣሜሪካን ሩስያን ኣብ ጀኔቫ ርክብ ኣካይዶም። መንግስቲ ደቡብ ኣፍሪቃ ናህሪ ለበዳ ኮቪድ-19 ንምቁጽጻር ተፋኺሱ ዝጸንሐ እገዳታት ዳግም ክጸንዕ ኣዚዙ። መንግስቲ ህንዲ ትዊተር ንዝወጸ ሕጋጋት ቴክኖሎጂ ሓበሬታ ደይ መደይ ኢሉ ይጥሕሶ ከም ዘሎ ከሲሱ። ንሰዓት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።